አብ ኬንያ ልግነዩ አንበሳታት ካፍቱ ልተለመደ ውፅእ ብልበለ መልክዑ ልምግብነት ልመርፅዎሚ ልፈትዎሚ ዜብራ የጉን ኣድጊ በረኻ ሓዲጎም ብጣዕሚ ተቓለስቲ ብመጠኖም ለዓበይቲ ዝበሃሉ ኣፍሪካን ባፈሎ የጉን ጎሽ ምብላዕ ምጅማሮም ንተዓዘቡ ምሁራት ብቱ ሓዱሽ ክስተት ግራ ኣትይዎም ኣንበሳታት ሂወቶም ላብ ሓደጋ ብልእቲ መልክዑ ልምንታይ ንኣመጋግባ ለውጢ ክገብሩ ክኢሎም ክብሉ ንዓሰርተታት ዓመታት ዝዘልቕ መፅናዕቲ ገይሮም ውፅኢቱ ለ ብጣዕሚ ንገርም ኮይኑ ኣግንዮም ቦታ ግዜያዊ ምምሕዳር ትግራይ ላብ ስራሕ ካብ ላኣቲ ላብ ዓመት ፍረቃ ይሓሊፉ እኒሆ ኣብዚ ግዜ እዚ ግን ዝረአ ዓብዪ ስራሕ የሰርሐ ኢላ ተባሃለ ብብዙሓት ይንቀፍ እዩ ሶ ልምንታይ ኢሉ የሰርሐ ብዙሓት ምክንያታት ይጥቀሱ እዮም ካብቶም ብዙሓት ምክንያታት ግን ምስቱ ከዚ ኣንሕና እነልዕሎ ሓደ ታሪክ እኒሆ ምስኡ ታይለጋን እኒሆ ኣብ ልብል ምስኡ ላ ነፃፀርና ንእሽተይ ፃንሐት ንገብር ኢና እስካብ መሰናዶና መጠረሻ ምሳና ፅምሕታ ፋይዶል ሜጋሲፎላ ዝበሃል ትኩሻ ሽዱሽተ እግሪ ዘለዎ ርእሱ ለለ ብጣዕሚ ዓብዪ ዝበሃል ዘርኢ ፃፀ ኮይኑ ኣብ ከባቢኡ ዘለዉ ካልኦት ዓይነታት ፃፀታት ከይራውሑ ንቶም ህፃናት በሊዑ ዘጥፍእ መርዛሚ ሓደገኛይ ትኩሻ እዩ እቲ መበቀሉ ካብ ኣፍሪካዊት ሃገር ሞሪሸስ ዝኾነ ትኩሻ ብዝተፈላለዩ መንገድታት ካብቲ ዓዲ ወፂኡ ናብ ካልኦት ሃገራት ዝተስፋሕፍሐ ትኾን እንተሎ ኣብ ኬንያ ዝተረአየ ግን ኣብ መጀመርታ 2000 ዓመተ ምህረት ፈረንጂ ነይሩ ኣኬሻ ትሪ የጉን ዛፍ ኣካቻለ ብበዝሒ ዝነብሩሉ መንበሪኦም ገበሩ ቦታ ወረዳ ወራዳ ልብል ኣባህላታት ሰሚዕኹም ትኾኑ ኢኹም ንምንታይ እዩ እዚ ዝበሃል ተልኩም ምስ እቲ ዝበዝሕ ና መንግስቲ ሰራሕተኛ ኣብ ወረዳ ዝቁፀር ዓቕሚ ዘይብሉ ድኽም ዝበለ ንህዝቢ ዘይኮነስ ንመንግስቲ ዝነብር ዝሕሽከር ለደግድግ ኣደግዳጊ እዩ ልብል ነቐፌታታት ካብ ብዙሓት ሰባት ይመፁ እዩ ብኣንፃሩ ወረዳ ኣራዳ ዝብሉ ለለ ሰባት እኒሄው እዚኦም ለለቱ ምግቶም መልዕሊ እዩ ታይ እዩ ተልኩም ወረዳ ዋላ እቱ ዝወረደ ማለት ኣብ ና መንግስቲ መዋቅር እቱ ታሕተዋይ መዋቅር ዋላ ይኹን ግን እቱ ብጣዕሚ ዝበዝሕ ስራሕ ና መንግስቲ ስራሕ ወይ ና ህዝቢ ምስ መንግስቲ ለጋኒ ኣብ ወረዳ እዩ እቱ ልጋነ ኣብኡ እዩ ስለዚ ኣብኡ ብደንቢ ሰሪሕኻ ኒኢኻ ማለት ንባዕልኻ ትደራጀየሉ ንህዝቢ ካለ ብደንቢ ትቕይረሉ እዩ ኢሎዎም ኣብቲ ወረዳ ኣትዮም ዝባዕሎም ለዝጥቀሙ ብዙሓት ስለለሎ ማለት እዩ ዛፍ ኣካቻ ካብቶም ማይሮ ማይክፋይትስ ዝበሃሉ ምስፃፀ ክልቲኣዊ ጥቕሚ የጉን ሚቹዋሊዝም ዝበሃል ግኒ ዘለዎም ዓይነታት ተኽሊ ሓደ ኮይኑ መጀመርታ ብፋቲ ፕሮቲን ዝበልፀገ ጥዑም ምግቢ ንቶም ትኩሻ ብምምራት ዝስሕቦም ኮይኑ ድሕሪኡ ግን እቱ ንኣካቻ ምግቢ ዝጣዕመ ትኩሻ እቲ ሽኮር ዘጣዓዕሙ ዝህዋሱ ስለ ዝጠፍእ ዝህልውን ንኡለድልዮ ምግቢ ካብቱ ዛፍ ጥራሕ ከግኒ ይግደድ ስለዚ ንተፈላለዩ እንስሳታት ቆፅሊ ኣካቻ ክበልዑ ኣብ ልመፅሉ እቶም ትኩሻታት ፎርሚክ ኣሲድ ኣብ ውሽጡ ዝሓዘ መርዚ ብምንፃጊ ብምንዳፊ ድሕንነት እቲ ዛፍ ክረጋገፅ ይገብሩ ጉዕዝያት ዝበሃሉ ወይ ቡልሽዋት ዝበሃሉ ኣገዛዝኣታት ወይ መንግስትታት ማእኸሎም ገይሮም ዝንቀሳቀሱ ኣብ ወረዳታት እዩ ተዋና ምክንያቶም ለለ ወረዳ ዝሓዘ መንግስቲ ኩላ ነገር ስለ ዝቆፃፀር ማለት እዩ እዚኣ ስለ ዝፈልጡ ኣብ ወረዳታት ዝሸምዎም ሰባት ብኔትወርክ ክብልዎ ብግዛዕ ብልዎ ልኦኦም ዝግዝኡ ልኦኦም ዘደግድጉ እዮም ኣብ ላዕልኻም ዝጠቕስና እዮም ማለት እዩ ሶቶም ዝበዝሑ ሰባት ዓቕሚ ዘይብሎም ብሜሪቶክራሲ ዘይኮነስ ብዓቕሚ ዘይኮነስ ብጣቕዒቲ ብግበረለይ ክገብረልካይ ዝመፁ ስለ ዝኾኑ ዋና ማእኸሎም ገይሮም ድንቀሳቀሱ መጀመርያ ባሪኦም ዝላዕሊ ዘሎ ኣገዛዝኣ ምንብርካኽ ምድግዳል እዩ ቀፂል ዘሎ ጅቡኦም ምሕባጥ እዩ ቲህዝቢ ጉዳዮም ይኮነ እቲ መንግስቲ ለለ ወይ ለለ እቲ ና ላዕለዋይ መዋቅር ለሎ ኣመራርሓ ለታ እዩ ዝገብር እዚኣ ስለ ዝፈልጥ ትሰርቕ ተለዉ ወይ ቡልሹ ዝኾነ ኣሰራርሓ ትሰርሕ ተለዉ ካፕቸር ይገብሮም ይሕዞም ካብኡ ምናልባት ለቸግሩ እተኮይኖም ንወፂና ተኢሎም ነፈንግጢና ተኢሎም እተና ቀዲሞም ዝሰርሕዎን ጥፍኣታት እላመዘዙ ናቱ ኣገዛዝኣ ናቱ ስርዓት ባርያ ክኾኑ ልክዕ ሃም ኣካቻ ዘለኣለሞም ባርያ ኮይኖም ክነብሩ ድቱ ስርዓት ለፍርስ ተቃዋሚ ኣካል ትመፅተ ለለለ ልዕሊ ማንም ክከላኸልሉ ዋና ዋና ጊደ ወይ ሚና ይጫወቱታ ብዙ ዝተለዓለ በዝሒ ዛፍ ኣካቻ ኣብ ኬንያ ወሰኸ ብኸይድ ግን እቲ ዛፍ ብካልኦት እንስሳ ዘገዳም ስለለይድፈር ሓራምዝ ብለይምንም እተንሓናሐ ክምገብዎ ምቹዕ ዕድል ፈጠረሎም ሃም ውፅኢቱ ለ ዛፍ ኣካቻ ብፍጥነቲ ብበዝሒ ብሓራምዝ ተመንጠረ ኣቐዲሞም ጫካ ዝነበሩ ቦታታት ለ ላብ ሰጣሕ ሜዳነት ምቕያር ጀመሩ
በአንበሳ ለምግብነት በጣዕሚ ፍቱይ ምርጽ ይልኾኑ ዜብራታት የቡን አድጊ በረኻታት ናምርአይ ዓቕሞም ብጣዕሚ ልዑል ብምዃኑ እዚ ለለ ንአንበሳታት ተጋላጽነት ብሰለስተ ዕፅፊ ብምዕባዩ ሃዲኖም ክምገቡ ይኽኣሉ እዩ። ድሕርዚ ገጸም ላፍቶም ሓደገኛ ልበሃሉ ግን ብዙሕ ለይርኡ ጎሽ ከዙር ተገዲዶም። ቅድሚ ዘኽቲ ገብርዎ ሃም ኖሩ ብግልል ይኾነስ ጎሽ ልምህዳን ብዙሕ ጉልበቲ ጥንቃቐይ ስለለድሊ ሓደጋታት ለምቕናሲ ከኽእሎም ብጉጅለ ምህዳን ጀሚሮም። ጉጅላ ጽናዕቲ የጉን ሪሰርች ቲም ኣብ ልገብርዎ ዳሃሳስለ ካብ 2003 እስካብ 2020 ዓመተ ምህረት ፈረንጂ ኣብ ለለዎ ጊዜ ውሽጢ ጥራሕ ሓደን ኣንበሳታት ዜብራ ካብ ልነበሮ 67 ሚታዊ ለ42 ዝቐነሰ ትኾን ተሎ ብኣንጻሩ ናጎሽ ሓደን ካብ ልነበሮ 0 ሚታዊ ለ42% ሓፊሉ። ንሓደ ብዓይኒ ልምርኣይ እኳ ለጸግምቲ ኩሻ ብዙይ መጠኒ ደረጃይ ኣብ ኢኮሲስተም ሃገሪ ስርዓታ ኣመጋግባ ኣንበሳይ ለውጢ ምምፅኡ ኣገራም እዩ ክብሉለ ገለጽዎታ። ስለዚ ግዜያዊ ምምሕዳር ትግራይ 10 ጊዜ ኣንበሳ ተመሰደ ኦር ኣብ ክልል ብዙሕ መዋቕራት ዋላታ ኣተየ ኣብ ወረዳ ዘሎና ትኩሻ ስትራክቸር እቱ ምስ ህዝቢ ደጋኒ ግን ብጣዕሚ ቤዚክ ዝኾነ ስትራክቸር እንድሕር ምቁፅፃር ዘይኽኢሉ እቱ ዝሰርሖ ስራሕ ምንም ዋጋ ኤፍሪ ማለት እዩ። ስለዚ እታ ዋና ስራሕ ክትኾን ዘለዋ ኣብ ላዕሊ ዘይኮነስ ህዝቢ ኣብ መሬት ይደሎ እሞ ኣብ ወረዳ ዘለዋ ኣሰራርሓታት ምፅፋፍ ኣብ ወረዳ ዘለዉ ትኩሻታት ምፅራይ መሰል ዘይኮነስ ግድን እዩ ልቱ ድድላ ዓወታት ክነመዝግብ እንድሕር ድሎ ኮይኑ ልሎማ ዓንቲ እዚና ምሳና ሰልፀናሕኹም ሃም ልሙድ የቐኒየለ ኢላበልኩ ሰላሚ ሓርነቲ ላዓደቦና ኣሜን።